አለና ጸረኔ አማጺ አለና ናይ ህዝብና ድምጺ አለና ህዝብና ተንቀቂ አለና መሳልና ይፍጽሒ አለና ታሪክ ናይ ሰውራና አለና ፍረና ይቃልስና አለና ታሪክ ናም ባህልናን አለና ኻባናና አናን አለና ነብገጠር ከተማ አለና ኸምስማ አለና ዛ ሰሓቢት ቀልቢ አለና ናይ ትውፅዑ ህዝቢ እዚ ድምፂ ህዝቢ ኣለና ሚድያ ኤርትራ እዩ። ሰላም ዝኸበርኩም ስድራ ቤት ኣለና ሚድያ ኤርትራ ኣብ ዲያስፖራ ብኢንተርነት ኣብ ዩቱብን ብፌስቡክን ብኻልእ መራኸቢታትን ኣብ ኤርትራን ኣብ ዝተፈላለየ ኩርናሓት ናይዛ ዓለም ከዓ ብኤርሳት መደባትና ትከታተሉ ዘለኹም ምስ መሳርሕተይ ካብዚ ኦንታርዮ ሃገረ ካናዳ ዝኸበረ ሰላምታና ይብፃሕኩም። ኣብዚ ናይ ሎም መዓልቲ ሒዘልኩም ቀሪበ ዘለኹ ምናልባት ምንፅፃር ዘድልዮ ግዜ ስለ ዝኾነ ነቲ ዝሓለፈ እዋንን ሕጅን ብኸመይ ከነነፃፅሮ ንኽእል ብዛዕባ ንቅድሚትን ንድሕሪትን ጉዕዞ እንታይ ከም ዝመስል ካብ ዝነበረ ናይ ሶራ ኤርትራን ሕጂ እውን ዘሎ ናይ ቃልሲ ህዝቢ ኤርትራን ከመይ ከም ዝኾነ ኣብዚ ብሕፅር ዝበለ ክገልፆ ክፍትን እየ። እዚ ከዓ ምዝላቕ ዓዲ ያቆብን ምዝላቕ ሎምን ዝብል ኣርእስቲ እዩ። ምናልባት ዓዲ ያቆብ ኢልና ክንዛረብ ከለና ወይ ግንባራት ናይ ሰሓርቲ ኢልና ክንዛረብ ከለና ወይ ድፋዓት ናይ እምባደርሆ ክንብል ከለና ወይ ብወገን ምብራቅ ከዓ ንዝነበረ ድፋዓት ናይ ሰይዲ ሺ ክንብል ከለና ምናልባት ብዙሓት ኣብዚ እዋን እዚ ነዚ ዛንታ ዝክሰምዑ ከለኹም እንታይ ማለት እዩ ትብልኹም ከም ዘለኹም ርዳእኒ እዩ። ብሕፅር ዝበለ ግን እቲ ሰውራ ኤርትራ ናህሩ እናቐፀለ ምስከደ ኣብ 1977 ዓ.ም 80% ካብ መሬት ኤርትራ ናፃ ኮይኑሉ ዝነበረ ግዜ እዩ። ድፋዓት ናይ ተጋደልቲ ህዝባዊ ግንባር ሓርነት ኤርትራ ከዓ ብወገን ሰሜን ኣብ እምባደሮ 12 ኪሎ ሜትር ርሒቕና ነርና ካብ ኣስመራ፣ ብወገን ምዕራብ ወይ ሰሜናዊ ምዕራብ ከዓ ኣብ ከባቢ ዓዲ ያቆብ ዓሪድና ነርና፣ ብደቡብ ናይ ኣስመራ ከዓ ኣብ ዓዲ ሓወሻ ዓሪዱ ነይሩ ህዝባዊ ግንባር ሓርነት ኤርትራ፣ ብወገን ምብራቅ ከዓ ኣብ ሰይዲ ሺ ኣስመራ ባፅዕትኮ ተከልኩም ሪኢኹሞ ዘለኹም ባርድርፎ ዘሪኢኹም ኣለኹም ውርድ ምሰልኩም ካብ ባርድርፎ ኣብቲ ከባቢ ናይ ሰይዲ ሺ ዝበሃል 16 ፍሉጥ ቦታ ኣብ ዝባን ናይ ነፋሲት ኣብኡ ዓሪዱ ነይሩ ውድብ ህዝባዊ ግንባር ሓርነት ኤርትራ ወይ ተጋዳላይ ህዝባዊ ግንባር ሓርነት ኤርትራ። እንተኾነ ግን በቲ ሽዑ ዝነበረ ኩነታት ከምቲ ኣብ ፖለቲካ ዝተምሃርናዮ ምትእትታዊ ሕብረት ሶቪየት ከምኡ ከዓኒ ዕብየት ሰራዊት ናይ ኢትዮጵያ ክሳብ 300,000 ዝኸውን ስለ ዝበፅሐ ሰውራ ኤርትራ ምዚ ሓይሊ እዚ ክገጥም ስለ ዘይክእል ናብ ሳሕል ከዝልቕ ተገዲዱ ኢሎምና። እዚ ምናልባት ኣብቲ ፖለቲካዊ ቤት ፅሕፈት ህዝባዊ ግንባር ሓርነት ኤርትራ ካብኡ ዝተበገሰ ኣባህላን ካብኡ ዝተበገሰ ጎስጓስን ከም ዝነበረ ድሒሩ ክበርሃልና ክኢሉ። እንተኾነ ግን ኣብቲ እዋንቲ እውን ከምቲ ድሕርና ዝሰማዕናዮ ኣብ መሪሕነት ህዝባዊ ግንባር ሓርነት ኤርትራ ብፍላይ ኣብ ፖለቲካዊ ቤት ፅሕፈት ብዛዕባ ኣስመራ ክትህረመሉ እትኽእል መንገዲ ተፀኒዑ ከም ዝነበረ፣ ኣስመራ ምህራም እውን ሓደ ካብቲ ኣማራፂ ተወሲዱ ከም ዝነበረ ንሰምዕ ነርና። እንተኾነ ግን ብትእዛዝ ናይ ኢሳያስ እቲ ናይ ኣስመራ መጥቃዕቲ ከም ዝተሰረዘን ናይ ምዝላቅ ኣዋጅ ጋ ከም ዝተኣወጀን፣ በዚ ከዓ እቲ ሰውራ ንኩሉ ሒዝዎ ዝነበረ ዋጋ ዝኸፈለሉ ከቢድ ረዚን መስዋእቲ ዝኸፈለሉ ቦታታት ገዲፉ ናብ ኣፍ ዓበት ካብ ኣፍ ዓበት ናብ ሳሕል ናቕፋ ከም ዝመፀን ኣብ ደንደን ከም ዝዓረደን እዚ ተሓፈሻዊ
ታሪክ ዝነበረ ናይ ጉዕዞ ምዝላቅ ወይ ምንስሓብ ማለት እዩ። ብሓፈሻ ካብቲ ትግርኛ ምዝላቅ ማለት ወይ ምንስሓብ ማለት ንድሕሪት ምኻድ ማለት እዩ። ወዲ ሰብ ይኹን ዝኾነ ይኹን ጉዳያት ከዓኒ ንቅድሚት ናይ ምኻድን ንድሕሪት ናይ ምምላስን ኣለዎ። ንቅድሚት ገጽ ክኸይድ ከሎ ምስጓም ይበሃል ኣብ ትግርኛ፣ ንድሕሪት ገጽ ክኸይድ ከሎ ከዓ ምንስሓብ ወይ ከዓ ምዝላቅ ይበሃል። ስለዚ ሰውራ ኤርትራ ንቅድሚት ገጽ ክኸይድ ፀኒሑ ኣብ ሓደ ውስን ዝተፈለየ መድረክ ከዓ ንድሕሪት ከይዱ፣ እዚ ከዓ እቲ ምዝላቅ ወይ ከዓ ምንስሓብ ኢልና እንጠቕሶ ጉዳይ እዩ። ስለዚ እቲ ካብ ኩለን ከባቢታት ናይ ከበሳ ብፍላይ ከዓ ከምዚ ክጠቕሶ ፀንሐኩ ብወገን ምብራቅ ካብ ዝነበረ ሴዲሽን፣ ብወገን ደቡብ ካብ ዝነበረ ናይ ከባቢ ዓዲ ሓበሻን፣ ብወገን ሰሜን ካብ ዝነበረ ናይ እምባደርሆን እቲ ዝኸፈአ ምዝላቅ ዝነበረሉ ምዝላቅ ናይ ዓዲ ያቆብ እዩ። ምክንያቱ ከምቲ ንዝክሮን ናይ ሽዑ ዝነበረ ናይ ቀረባ ትዝታን ተጋደልቲ ኣብ ከባቢ ዓዲ ያቆብ ዝነበሩ ንሕና ታንክታት መፅአን ክሳብ ንድፋዓትና ዘፍርሳ ኣይነ ዝልቕን ኢና ዝበሃል ትምክሕቲ ከም ዝነበረን ከም ዝተዋግኡ ክሳብ መወዳእታ ኣኽሪ ጣልጋ ኣኽሪ ጅንዲ ከም ዝተቃለሱን እተን ታንክታት ናይ ኢትዮጵያ ኣብቲ ድፋዕ መፅአን ነዚ ድፋዓት ከም ዘፍረሰኦን እዚ ኣብ ታሪክ ተሰኒዱ ዘሎ ሓቂ እዩ። ተጋዳላይ ካብኡ እናዝለቐን እናተዋገን እናንሰሓበን እናተኮሰን ዒላ በርዕት መፅኡ። ኣብ ዒላ በርዕት ከዓ ታሪክ ዘይክሕዶ ዘይሓኮ ውግእ ዒላ በርዒ ተባሂሉ ኣብ ታሪክ ዝባዊ እምባር ሓርነት ኤርትራ ዝጥቀስ እቲ ዝኸበደ ኩናት ጥይት ተወዲኡ ብደናጉላን ብቅልስን ምስ ጦር ሰራዊት ዝተኸያደሉ ግዜ ከም ዝነበረ ኣብ ታሪክ ተሰኒዱ ኣሎ። እዚ ብጥይትን ብሳንጃን ጥራይ ደይኮነሲ ብደንጎላ እምኒ ብእምኒ ቃልሲ ጥምጥም ዝተኸያደሉ እዚ ኣብ ውግእ ናይ ዒላ በርዒ እዩ። እንተኾነ ግን እቲ ሽዑ ዝነበረ ሓይሊ ናይ ፀላኢ ሓድሽ ማዕበል ስለ ዝነበረ ኣንፃርቲ ማዕበልቲ ደው ምባል እውን ኣዝዩ ኣሸጋሪ ስለ ዝነበረ ሰውራ ኤርትራ እናንሰሓበ መወዳእታ ኣብ ናቕፋ በፂሑ ኣብ ደንደንን ጓል ደንደንን ዓሪዱ ክሳብ ሰሜናዊ ምብራቅ ሳሕል ጦር ሰራዊት ዝመፅእ ከዓ እቲ ግንባር እናተመጠጠ ብሓልሓል ጀሚሩ እዚ ደይበሃል ነውሓት ዝነበሮ ኣዝዩ ዝነውሐ ናይ ድፋዓት ሒዙ ኣብ ምክልኻል ኣትሉ ዝነበረ ግዜ እዩ። እዚ ሓደ ካብቲ ብዛዕባ እቲ ምዝላቅ ናይ ዓዲ ያቆብን እቲ ብድሕሪ ምዝላቅ ዓዲ ያቆብ ዝሰዓበ ኩነታትን ኢለ ክሪኦ ከለኹ ብሓደ ሸነኹ እዩ። እቲ ምዝላቅ እምበኣር ሕጂ ግድነት ስለ ዝነበረ ካብ ዓምኻን ላዕሊ ፀላኢ ስለ ዝመፀ ኣዝዩ ሓያል ማዕበል ስለ ዝመፀ ነቲ ማዕበልቲ ተኣሊኻ ከተሕልፎ ወይ ድማኒ እናጨራረምካ ናብ ረብሓኻ ከተውዕሎ ስለ ዝተባሃለ በቲ ቅዲ ኩናት ናይ ሽዑ ዝነበረ ምዝላቅን ተኽስን እናተገብረ ሰራዊት ህዝባዊ ግንባር ሓርነት ኤርትራ ኣብ ናቕፋ ዓሪዱ። እዚ ካብ ምዝላቅ ዓዲ ያቆብ ዝመፀ እዩ። ምዝላቅ ዓዲ ያቆብ እምበኣር ሕጂ ኣብ ታሪክ ናይ ህዝባዊ ግንባር ሓርነት ኤርትራ እቲ ዝኸበደ ምዝላቅ ከም ዝነበረ ኣብ ታሪክ ተሰኒዱ ኣሎ። ንሱ ጥራይ ዘይኮነ ከዓ ካብ ዓዲ ያቆብ ምዝላቅ ጥራይ ዘይኮነ ዋላ ነፍሲ ወከፎን ሕጂ መፈተኒ ኮይኑ ምዝላቅ ዓዲ ያቆብ መፈተኒ ዝኾነ ይኹን ሕጂ ሓደ ጉዳይ ክሕተት ከሎ ሳሕል ወይ ኣብ ዝኾነ ይኹን ሰብ ክሕተት ከሎ ኣነ ኣብ ምዝላቅ ዓዲ ያቆብ ዝነበርኩ ሰብ እኳየ ካብ ዓዲ ያቆብ ዝንሰሓብኩ ካብ ዓዲ ያቆብ ዘዝለቕኩ ሰብ እኳየ ተባሂሉ ከም መምዘኒ ናይ ጅግንነት ከም መምዘኒ ናይ ሓደ ኤርትራውነት ዝግለፅ ዝነበረ ግዜ እዩ። ምክንያቱ ሓደ ካብቲ ኣብነታት ዝጥቀስ እንታይ እዩ? ምናልባት ካብቲ ግዜ እቲ ገለገለ ተጋደልቲ ካብ ዓዲ ያቆብ ዘንሰሓቡ ዘዝለቁ ኣብዚ ከባቢ ደጀን፣ ኣብ ሂምቦል፣ ኣብ ዓመርቦብ፣ ኣብ ገለ ምናልባት ኣብቲ ብሎኮታት ዝግበረሉ ካሓትዎም ከሎ መንቀሳቀሲ ወረቀት ኣለካ ዶ? ኣነ ኳ ካብ ዓዲ ያቆብ ዘዝለቁ ሰብ እየ። ካብ ዓዲ ያቆብ ጠበንጃ ናቶን 300 ጥይትን ሒዘ ዘዝለቁ ሰብ እኳ ኢሉ ሰብ ዝዛረብ እዚ እንታይ እዩ? መፈተኒ ፅንዓት ናይ ተጋዳላይ ንምርግጋፅ እዩ። እምበኣር ሕጂ እንታይ እዩ ኣብቲ ምዝላቅ ዓዲ ያቆብ ኢለ ኣብዚ ጠቂስዮ ዘለኹ ምዝላቅ ዓዲ ያቆብን ምዝላቅ ሎምን ካ ኢለዮ ዘለኹ እዚ እንታይ ማለት እዩ? ካብ ዓዲ ያቆብ ምዝላቅ ኣብ ዝነበረሉ ግዜ ከመይ ዝኣመሰለ ኩነታት ነይሩ? ክሳብ ክንደይ ንሂወት ፈታኒ ነይሩ? ንክትበልዕ ክሰቲ ጥራይ ዘይኮነሲ ሂወትካ እውን ክትዕቅበሉ ዘይትኽእል ኩነታት ስለ ዝነበረ እሞ ተጋዳላይ ከዓ ታንክታት መፅአን ክሳብ ዝርግፀና ኣይነ ዝልቕን ተባሂሉ እተን ታንክታት መፅአን ኣብ ርእሲ ዝድፋዕ ኮይነን ነቲ ኣብኡ ዝነበረ ተጋዳላይ ፀቂጠን ቀቢሮን እዩ። እዚ ኣብ ታሪክ ተሰኒዱ ዘሎ ጉዳይ እዩ። ታሪክ ዘይሓኮ እዩ።
ልክዕ ካቶም ተጋደልቲ ኢሎም ታንክታት መፅአን ክሳብ ድፋዓትና ዘፍርሳ ኣይንወፅን ኢና ኢሎም ኣይንወፅን ኢና ኢሎም ክሳብ መወዳእታ ተዋጊኦም ታንክታት ኣብቲ ድፋዓትን ክሳብ ዘፍርስኦ ኣብ ተሰውዮም። እዚ ነፍሲ ወከፍ ክፈልጦ ዘለዎ ጉዳይ ናትኩም ናይ መንእስያት ታሪክ ናትና ናይ ኤርትራውያን ታሪክ እዚ ሓሶት ኣይኮነን ወይ እዚ ሓደ ዝተሰንዐ ጉዳይ ኣይኮነን እዚ ዝተሰነደ ብደም ዝተፃሓፈ ታሪክ እዩ። ከምዚ ስለ ዝኾነ ሕጂ እቲ ኣብ ምዝላቓት ዝነበረሉ ካብቲ ኩሉ ምዝላቓት ህዝባዊ ጉንባር ዘዝለቆ ብዙሕ ነገራት እዩ ኣዝልኡ ክሳብ ሳሓል ዝመፅእ ክሳብ ናቕፋ ዝመፅእ ህዝባዊ ጉንባር ሓረን ከርትራ ውግእ ማዕሚድ ኣሎ ውግእ ኢለበዕዳ ኣሎ ካልእ ተፈላለዩ ውግኣት ነይሮም እዮም። ግን እቲ ዝኸበደ ምዝላቕ ዝበሃል ካብ ዓዲ ያቆብ እዩ። እዚ ከዓ መምዘኒ ወይ መፈተኒ ወይ መመሰሊ ኮይኑ ምዝላቕ ዓዲ ያቆብ ዝነበርኩ ሰብ እየ ተባሂሉ ሕጂ ናይ ሎሚ ምዝላቕ ዝኣ ከመይ ይመስል ኣሎ ናይ ሕጂ ምዝላቅ ከ እንታይ ይመስል ኣሎ ሕጂ ዘሎ ቃልሲ እምበኣር ሕጂ ከምቲ ዝነበረ ብረታዊ ቃልሲ ኣይኮነን። እቲ ዝነበረ ብረታዊ ቃልሲ ምናልባት ከምቲ ኩሉ ግዜ ንብሎ ሓንቲ ንጣብ ማይ ሓንቲ ንጣብ ማይ ከይተረፈት ኣብ ክልተ ሰብ ትምቀለሉ ሓንቲ መክደን ብምክደን ዝሰትየሉ ግዜ ነይሩ ብምክደን ብራሾ ሰብ ዝሰቲ ነይሩ በታ መክደን ናይ ብራሾ ብኣጌርና ዝሰትናሉ ማይ ኣሎ ዝዝከረኒ ብመክደን ናይ ብራሾ ኣብ 20 ሰብ ተመቃቂሉ ተሰትየሉ ግዜ ኣሎ ሓንቲ ብራሾ ን20 ሰብ በታ መክደን ማለት እዩ። ኣብ ከምዚ ዝኣመሰለ ኩነታት ኢና ሓሊፍና። ሕጂ ከዓ ንሱ ጥራይ ዘይኮነ ኣብዚ ግዜ እዚ ኣብ ከተማታት ኣብ ምዕበል ከተማታት ኣብ ኣሜሪካ ኣብ ካናዳ ኣብ ኤሮጳ ኣብ ኣውስትራልያ ኣብ ካልኦት ናይ ማእከላይ ምብራቅ ሃገራት ኣብ ኣፍሪካ ኣብ ከተማታት ኮንካ መግብኻን መስቲኻን ተፈልየ ብዛዕባ ማይ ኣይኮነ ብዛዕባ ካልእ ትዛረበሉ ግዜ ኣብ ዘለዎሉ ግዜ ከዓ ሕጂ እቲ ቃልሲ ቀደም ኣንፃር ስርዓት ሃይለ ስላሴ ድሓር እንደገና ኣንፃር ስርዓት ደርግ ቃልሲ ኣብ ዝነበረሉ ግዜ ብጠበንጃ ጠበንጃ ተሰኪምካ 300 ጥይት ኣብ ክፉፍ ዓጢቅካ ለይትን መዓልትን ተጓዒዝካ 6-8-10 ሰዓት ተጓዒዝካ እውን ክትዕርፍ ዘይኮነስ 10 ሰዓት ተጓዒዝካ ትዋግኣሉ ፅንኩር ግዜ እዩ ነይሩ። ብከምኡ ዝኣመሰለ እምበኣር ሓሊፉ እቲ ኤርትራዊ ኣብቲ ፈታኒ ግዜ ኣብዚ ናይ ሎሚ ግዜ እምበኣር ሕጂ እቲ ብኣንፃሩ ክሪኦ ከለኩ እንታይ እዩ ሎሚ ከዓ ህዝቢ ኤርትራ ቃልሲ ኣንፃር ዓመፅ ደው ኣይበለን፣ ቃልሲ ንፍትሒ ደው ኣይበለን፣ ቃልሲ ንሓንቲ ዲሞክራሲያዊት ሃገር ደው ኣይበለን። ኣብዚ ፍትሒ ንምድላይ ንቃለሰሉ ዘለና ግዜ ምናልባት ኣብዝ ሓለፈ ናይ 20 ዓመት ኣብ ናተይ ተመክሮ ከዓ ናይ 10 ዓመት ክብሎ ክእል ናይ 9 ዓመት ናይ 10 ዓመት ተመክሮ ብዙሓት ኣብ ድንቤ ናይ ዝቃልሲ ዝነበሩ ሰባት በብግዚኡ በብግዚኡ እናዝለቁ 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 ክኸዱ ክንርፀን ኢና። ስለዚ እንታይ እዩ ምክንያት መዝለቂ እዮም እንታይ እዩ ምክንያት መግደፊ እዮም? ብዙሓት ገዲፎም ነዚ ቃልሲ ብዙሓት ንፈልጦም ዝነበርና ኣብዚ ናይ ምሕዝነት ዝበሃል ዝነበረ እኳ ምናልባት ናይ ቀደም ዝነበረ ኣነ ብዙሕን ዘይርከብ ኩሉ ብድሕሪ ናይ ምሕዝነት ዝነበረ ኣብዚ ናይ ዝሓለፈ ናይ 9-10 ዓመታት ተመክሮ ናይ ቃልሲ ግን ኣዝዮም ዝረኣዩ ዝነበሩ ሰባት ኣብቲ ቃልሲ ዘበርክቱ ዝነበሩ ሰባት ተስፋ ዝነበሮም ሰባት ንፅበዮም ዝነበርና ሰባት ልክዕ ምስ ናይ ዓዲ ያቆብ ከወዳድሮ ከለኹ ምዝላቕ ዓዲ ያቆብን ምዝላቕ ሎምን ኢለ መፈላለዩ ክገብረሉ ስለ ዝደሊኹ እዩ። እንታይ ፀገሞም እዞም ሰባት እዚኣቶም ካብዚ ኩነታት እዚኦም ኣንስሒቦም ንሂወት ዝፍትን ዶ ረኪቦም እዮም? ንመስዋእቲ ዝፍትን ብድሆታት ዘረኪቦም እዮም? ንመውጋዕቲ ዝፍትን ንጥሜት ንፅሚ ዝፍትን ኣዝዩ ዓበይቲ ሽግራት ረኪቦም ድዮም? እንታይ ድ ኣይትፀገም ካብ ምቋም ናይዚ ኮሚሽን ተባሂሉ ዝቀውሙ ዝነበረ ቅድሚ ባይቶ ዝነበሩ ሓያላት ሰባት ተዋሳእቲ ዝነበሩ ኣብቲ ናይ ኮሚሽን ግዜ እውን ተሰማዕነት ዝነበሮም ፅቡቅ ፅልዋታት ዝነበሮም ኣዝዩ ሓያል ዝኮነ ጎስጓስ ዝገብሩ ዝነበሩ ኣብ ግዜ ኮሚሽን የለውን። ሎሚ መብዛሕትኦም የለውን ወፂኦም ምናልባት ንዕኦም ልክዕ እዚ መምዘኒኦም መምዘኒ ናይ ዓዲ ያቆብ ክኸውን ይኽእል እዩ። ብድሕሪኡ ከዓ እንታይ ቆይሙ ብድሕሪ ኮሚሽን ከዓ እንታይ ቆይሙ ከዓ ባይቶ ዝበሃል ቆይሙ ልዕሊ 600 ሰባት ዝተሳተፍዎ ብኣዲስ ኣበባ ኣብ ኢትዮጵያ ዝተኸደ ናይ ሃዋሳ ከዓ መፂኡ እዚ ባይቶ ተባሂሉ ዝተጠቀሰብ ኢትዮጵያ ከዓ ድሕሪ ቅርብ ግዜ መብዛሕትኡ እቲ ክፋላቱ ፈርከሽከሽ ኢሉ ፈሪሱ እቲ ባይቶ ፈሪሱ እቶም ኣባላት ከዓ ኣብ ክንዲ ቃልሶም ዝቅፅሉ ከዓ ምስኡ ፈሪሶም ብዙሓት ምናልባት በብግዜኡ ዝዝክሮም ሰባት ኣለዉ ኣነ ኣዝዮም
ጽቡቕ ዝኾነ ናይ ቃልሲ ኣንፈስ ዝነበሮም ፅቡቅ ዝኾነ ርክባት ነርና ዋላ ምሳይ ብዝተፈላለየ እዋን ብቴሌፎን ንደሃወል ብኢሜይል ንረኸብ ዝነበርና ብዛዕባ ናይ ቃልሲ ተመክሮ ኣጀናበቢ ዘለናዮ ንቐፅል ክሳዕ መወዳእታ ክንዋጋእ ክሳዕ መወዳእታ ነስርዓዚ ክነውጥቆለና ኢልና ንዛረብ ዝነበርናኻ ብዙሓት ነይሮም ኩሎም ከዓ ናይ ዓድያቆም ምስሓብ ረኪባቶ ማለት እዩ። ሕጂ እንታይ እዩ ትሽግር? ታንክታት ድዮም በዚሐን? ሰራዊት ድዩ በዚሑ ሓይሉ ወይ ኩነታት ድዩ ፀንኪሩ ወይ ማይ ድ ተሳኢኑ ወይ ዝብላዕ ድ ተሳኢኑ ወይ ሽግር ድዩ በዚሑ? እቲ ምዝላቅ ናይ ሎሚ ስለምንታይ እዩ? እዚ ሓደ ካብቲ ኣዝዩ ዘተሓሳስብ ሕዝ ግድፍ ወይ ውልዕ ጥፍእ ከምዚ ትራፊክ ላይት እዩ ዘሎ እቲ ናይ ቃልሲ ኩነታት ምዚ ኣናፃፂሮ ክሪኦ ከለኹ በዓል ሕጂ ኣብዚ ንሕና ነካይዶ ዘለና ኣንፃር ዓመፅ ኣብዚ ንፍትሒ ንቃለሰሉ ዘለና ኣብዚ ንረህዋ ናይ ህዝቢ ኤርትራ ንቃለሰሉ ዘለና ግዜ እቲ ቃልሲ ብዓብኡን ብቐንዱን ንመንእሰያት ዝምልከት ከም ዝኾነ ሓደ ካብዚ ኣብነት እዚ ክንምሃር ክኢልና ኣለና። ምክንያቱ ብዙሓት ንቃልሲ ዝተፀበና እዮም ክመርሑ እኽእል እዮም ኢልና ዝሓፀና እዮም ሰባት ክውድቡ ይኽእል እዮም ኢልና ተስፋ ዝገበርናሎም ሰባት የለውን። ሎሚ ብዝኾነ ይኹን ኣብ ዝኾነ ይኹን ሚድያ እውን ካብቲ ሚድያ እውን ወፂኦም እዮም ኣብ ፌስቡክ የለውን ኣብ ዝኾነ ይኹን ካልእ ናይ መራኸቢ ብዙሃን ወይ ኣብዚ ናይ ማስ ሚድያ እውን የለውን። እንታይ ትፀገሞም? ምናልባት ኣነ ንማንም ሰብ ደው ኢለ ወይ ኢሜይል ገይረ ወይ ካልእ ብካልእ መራኸቢታት ገይረ ዝሓተትኮ ነገር የብለይን፣ ግን ስለምንታይ ኢለ ክሓትት በዚ መራኸቢ ብዙሃን ከዓ ኣገዳሲ ኮይኑ ስማዓኒ። ምክንያቱ ወዲ ኤርትራስ ካብ ዓዲ ያቆብ ኣዝሊቁ ካብ ዓዲ ያቆብ እናተዋግአ እናተጨፋጨፈ ብጥይት ጥራይ ዘይኮነስ ብደንጎላን ብቅልስን ምፀላኢ እናተጠማጠመ እናንከራረወ ሰሓላት እዩ ስኳይቲ ኤርትራዊ ኤርትራዊ ዝበሃል ሰብ ተጋዳላይ ብከምዚ ዝኣመሰለ ኩነታት እዩ ምበር ሓሊፉ። ማይ ኣይነበሮን፣ ዝብላዕ ምግቢ ኣይነበሮን፣ ፍሪጅ ኣይነበሮን። ከምዚ ሕጂ ዘሎ ክንደይ ቀይሕን ፀሊምን ቀጠልያን ኣማሪፅካ ዝብላዕ ነገራት ኣይነበረን። እታ ማይ ትበሃል እውን ሓንቲ ብራሾ ንዕስራ ሰብ እናተመቐለ እዩ ኣብ ደንደን በዚሕ። ሕጂ ከዓ ፅቡቅ ክዳን ተኸዲንካ ኣብ ፅቡቅ ከተማ ብመኪና እናተዛወርካ ብኤር ኮንዲሽን እንዳኸድካ ለይትን መዓልትን እናማረፅካ ትነብረሉ ዕድላት ተረኪቡስ ናይ ፍርቂ ሰዓዲ ናይ ርብዕ ሰዓት ኣብ ቃልሲ ክትሳተፍ ዘይምኽኣል ክሳብ ክንደይ እቲ መንገዲ ናይ ሃገራውነት ለሚሱ ዘሎ ዘተሓሳስብ ጉዳይ እዩ። ስለዚ እቲ መልእኽቲ ናይ ሎሚ እንታይ ንምባል ሕጂ ምዝላቅ ካብ ዓዲ ያቆብ ኤርትራዊ ካብ ዓዲ ያቆብ ኣዝሊቁ ኤርትራዊ ካብ ሴዲሺ ካብ እምባደርሆ ካብ ዓዲ ሓወሻ ኣዝሊቁስ ክንደይ ኣማኢት ኪሎ ሜትር ተጓዒዙ እናተዋግአ ከይበልዐ ከይሰተየ ናቕፋ ኣትዩ ኣብ ደንደን ዓሪዱ ኣብ ደንደን ከዓ ካብ 78 ዓመተ ምህረት ዓሪዱ ለይትን መዓልትን ንወራራት ኣፍሽሉ ቀዳማይ ክሳብ ሻድሻይ ክሳብ ሻብዓይ ወራር ሰላሕታ ዝነበርሉ ተጨፋጪፉ ነቲ ኩሉ ትምክሕትን ብድዕን ሓይልን ናይ ግዛኣት ኢትዮጵያ ስዒሩ ኣብ ሑፃ ነቲ ናቶም ትምክሕቲ ቀቢሩ ተበግሶ ወሲዱ ናደው ደምሲሱ ካብ ናደው ባፅዕ ስርሒት ፈንቅል ኣዕዊቱ ኣብ መወዳእታ ኣዛዛሚ ኮይናት ፈፂሙ ከዓ ኣብ 1991 ንኤርትራ ናፅ ሃገር ገይርዋ። እሱ እዩ እቲ ካብ ዓዲ ያቆብ ዘዝለቐ ካብ እምባድሮ ዘዝለቐ ካብ ሰይዲሺ ኣዝሊቁ ካብ ዝተፈላለየ ከባቢታት ናይ ኤርትራ ኣዝሊቁ ካብ ዓዲ ሓወሻ ኣንሳሒቡ ኣብ ናቕፋ ኣብ ደንደን ዝዓረደ ተጋዳላይ ድሕሪ ነዊሕ ኣትካሚ ስራሕን ኩናትን ተበግሶ ወሲዱ ኣብታ ዝነበረላ ተመሊሱ ዓዲ ያቆብ ገዲፎ ኸይዱ ንዓዲ ያቆብ ተመሊሱ፣ እምባተሮ ገዲፎ ኸይዱ ናብ እምባተሮ ተመሊሱ፣ ሰይዲሺ ገዲፎዋ ሰሓርቲ ገዲፎዋ ናብተን ዝገደፈን ቦታታት ተመሊሱ ድሕሪ ክንደይ መስዋእትን ከቢድ ቃልስን እናተዋግዐ እናንከራረወ ኣብ ሰሓል በፂሑ ካብኡ ከዓኒ ንቅድሚት እናንከራረወ እናተጋማጠለ ከዓ ኣብ ናፅነት ኣትዩ። እዚ እዩ እቲ ተጋዳላይ ዝበሃል፣ እዚ እዩ እቲ ኤርትራዊ ዝበሃል፣ እቲ ኒሕ፣ እቲ ሓቦ፣ እቲ ስኒ ምንካስ፣ እቲ ንቅድሚት ገፅካ ጥራይ ናይ ምኸድ ብዝለዓለ ሞራልን ፍናንን ጅግንነት መለለይኡ ሕላገቱ ንስ እዩ። ከመህ ዘይብል ኤርትራውነት ንስ እዩ እቲ ሕላገቱ። ሎሚ ከዓ
እቲ ሰብ ካብ ሰላማዊ ሰልፊ ኣዝሊቑ፣ ካብ ኣኼባታት ኣዝሊቑ፣ ብዙሓት ኣዝሊቖም ገሊኦም ከዓ ኣይከውኒ ሕጂ ኣንጻር እስያስ ምቅላስ ኣኽለና ኣይንኽእሎ ኢና ሰብኣይ እዚ ኣላሽ ኢልና ወገና መሓዝሒ ዝሕሸና ኢሎም ከዓ ኣላሽ ኢሎም ኣላሽ ኢሎም ከዓ ኣብዚ በፂሐ። ቀደም ግን ከምቲ ዋለንከረ ዝደርፎ ዝነበረት ኣላሽ ኣበልካዮም ኣብ ሰጣሕ ጎልጎል ኢላ ኣብረታንከረ ብትክክል ካ ተጋዳላይ ኣብ ሰጣሕ ጎልጎል ኣላሽ ኣቢሉ ንፀላእቱ ንዓዲ ተመሊሱ ናብተን ዝገደፈን ድፋዓት ተመሊሱ። ሕጂ ከዓ ኣብ ካናዳ ኮይንካ ኣብ ኣሜሪካ ኣብ ኤሮጳ ኮይንካስ ኣላሽ ኣይንክእሎን ኢና ነዚ ስርዓት እዚ ምውጋእ ይኣኽለና ዝሓለፈ ግዜ እኳ ተጋጊና ግዜና ጥፊና ግዜና ሰዊና ይኣኽለና ሕጂ ኣላሽ ስዩም ዓብዶ ስዩም ንእሽተይ ኣቢልኩም ኢሳያስ ኣብ ኣስመራ ኮይኑ ስዩም ዓብዶ ስዩም ንእሽተይ ኣብ ገዝኡ ኮይኑ ኣብ ኣስመራ ኮይኑ ብትንፋሱ ጥራይ ብቴሌቭዥን ገይሩ ጥራይ ስዒርኩም ፍቱሓት ናይ ብሓቂ ስረ ዘይብልኩም ምስቶም ካብ ዓዲ ያቆብ ዘንሰሓቡ ተጋደልቲ ብምንፅዛር ዚሮ ትሕቲ ዚሮ ኢኹም። ኣብዝ ሓለፈ ከምዚ ክገልፆ ፅንሐኩ ካብ ዘመነ ኮሚሽን ዝነበረሉ ባይቶ ዝነበረሉ ድሕሪ ባይቶ ዝነበረ ክሳብ ሕጂ ዘሎ ክንደይ ሰባት ኣዝሊኩም ገለገለ ሰባት ከዓ ናብ ህግ ደፍ ዝመልሱ ከም ዘለዉ ከዓ ንፈልጥ ኢና። ኣብ ዝተፈላለየ እዋን ተጋጊና ኢና ዝበሉ ሰባት ይቅረታ ዝሓተቱ ንህግ ደፍ ሰባት ኣለዉ። ኣብ ዝተፈላለየ እዋን ኒማነ ገብረኣብ ዝረኸቡ ሰባት ኣለዉ ብሕቡእ ንዘምህረት ዮሃንስ ዝረኽቡ ኣሎ ሰባት ብሕቡእ ረኪቦም ንሕና መሲልና ተጋጊና መንግስትና ዕድመን ስልጣንን ይሃብኩም ኣብ ዝለዓለ ደረጃ ክትበፅሑ ከዓ ተስፋ ንገብር ኣነ ግን ተጋጊየ ዝበሉ ሰባት ካ ኣለዉ። ከምዚ ዝበሉ ሰባት ኣለዉ እቶም ሰባት ኤርትራውያን ክንሶም ዓገብ ዘሕፍር እዩ እዚ ተግባራት እዚ። ስለዚ ምዝላቅ ዓዲ ያቆብሲ እስከ ዘክርዎ ከመይ ካብ ዓዲ ያቆብ ኣንስሒቡ ተጋዳላይ እናተጨፋጨፈ ብቴስታ ምስ ታንኪ እናተራፀመ ሳሕል በፂሑ ካብ ሳሕልካ ተመሊሱ። እዚ እምበኣርቲ መንነት ኤርትራዊ ዝበሃል ትማሊ ዘነበ ኤርትራዊ ከምዚ ዝመስል ናይ ሎሚ ዘሎ ውጅሃት ናይ ኤርትራውያን ግን ብጣዕሚ ኣሸጋርን ኣጠራጣርን እዩ። ስለዚ ምዝላቅ ዓዲ ያቆብ ምስ ምዝላቅ ሎሚ ክወዳደር ከሎ ምዝላቅ ስለምንታይ እዚ ኣዝዩ ክሕሰበሉ ዝግብኦ ጉዳይ እዩ። ብፍላይ ካብ መንእሰያት ከምዝክብሎ ፅናሕኩ ነዚ ኩሉ እዚ ኣብ ግምት ኣትኹም መንገድኹም ንቅድሚት ምስ መን ከም ትኸዱ ክትፈልጡ ኣለኩም። የማንኩምን ፀጋምኩም ዘሎ መጓዓዝትኹም ከተለልዩ ንሓትሕትኩም ክትጫነነው ኣለኩም። እቲ ግዜ እዚ እዩ ንድሕሪት ምባል ከዓ የለን ወትሮ ተተሓዝና ኢድኒ ተተሓዝና መንገድና ንቅድሚት እዩ መዕለቢና ከዓ ውሽጢ ኤርትራ እዩ ይቀኒ ኣለይ።